بأنصار زنريو زلنا تسفان وصيتن صمدو نتخلق قصنا يسانتيم رأيونا قداسيو حزبي لصمدو تقبيلي عسلون سرحلون كوانتلو زطراطورو زشاغلو ويدما أنصار صمدو زعاتو يسانون ناي ايكونومي منقصاص زعتول ناي ولقا كفل ايكونومي ناي ولقا كفل ايكونومي ون بتخينات أنا بناتي إمنت أبي أحمد عشا خورلو حنت مع التحسيون يفلت حدنا يمقار تخليه يقولون أمريكا أول تمنو خينا الله وده حبوي دا تاغي كحشا ده بينا أوين هوس متحلو كم يمسيهم سلام كورة تقطاتلتي كم يمسيكم لومون كم تلمون استفلاليو هادش تابريتاتاتن مزناك فيديوتاتن يزنالكم قريبنا لنا نتا ميديا دما هادش ترخوكم ساعت كد منافت مدبنا مغتصلنا سبسكرايب بمقوار بيت سمخانكم ايترسو كلنا دما خمل مدهواتي لايك بمقوار نتا فيديونا نجمر عبنا لما انت مدبنا خم تافل مازراخم ومستفلاليو هادش تابريتاتاتي هزاركم قريبا زرلخو خم اون ناي سمدو أسست شعات هادش مقراف إنا هزنالكم قريبنا زلنا مالتيو بأول سيد زقاربة بتعمل دهزل يونيرو مالتيو بتعمل سهجوس حواريتا يو نصابنا لما أنت مدبنا بسفي وخرينا عمنا لما أنت مدبنا ناي أول سيد خمون لفقاتي نود بشاشة ويم دما مراهي نا إثيوبيا دتزاربو بتعمل زقرم زربا ويم دما بزاوقا يبارون أتا يزوز ملسلو ملسي النيو مالتيو نصابنا لما أنت مدبنا بسفي وخرينا ناي مسكالون زنارة بتعمل زقرم صانهيت ناي كلهم جنرالاتون استرخولو أول سيرون مسيونيرو يوم إلهم مالتيو نسو أبني لما أنت مدبنا خرينا بسفيو مالتيو أول سير أب تجري مسيو سمدو فتسيمو علو مالتيو نسو بسفيو أبني لما أنت مدبنا خرينا مجلسي ناي ودي وردون نسون أبني لما أنت مدبنا خرينا بعملون أوليو زارو زلو نزيو من خالوتن استفداليو هادش تابريتاتن مزنا فيديو تاتني هيزلكم قريبا زلخون نتا ميديا دما هادش ترخونكم ساعت كن منافت مدبنا مغصانا سبسكرايب بمقوار بيت سمخانكم ايترسو خلانا دما خمل مدهواتي لايك بمقوار نتا فيديونا نجمر ندولخو اسكا كما جمر خوننا ناي قرچاچ ويم دما بتامي استفلاليو درفتاتنا نفوتيو فلوت درافايو مالتيو نسو تايو لومي ام كلب زغاطمو اسكا تخطاتينا نملس هواتي أنتم سوات زخول قرش خميو زبلو زلو تريو لكم تحولوا ديو بعليو سريو همتي وز قرميو زهجز بيت سوون زيولي ديو يوم داولو نيروم سوات بتعمل بزهات سوات لو مع ماورا ميدياتات مزرار بخوينو نيرو مالتي بمغص لما لو مع ماورا ميدياتات كافتو مزرار تخوينو مناي لو علو ناي عدو مسلتات يوم مالتيو عدو لو مون زا همامات العيلات مثل اسكا تن مسلتات تغطاتينا نملس هواتي سخمون زلكم ريتو بتغمن صافولنا إيرتراويان حسوت مخنا أتجري زلو سدتنياتنا إيه بويانا يقطع سلسلة أرجعت مع أقرن كمزيل أبي أو حدا تجبت مع أقرن كمزيل قال سخن زخون له مع أقرن أنا كمان لا تنجح كم زخون إن شاء الله بقى تودي مرقص كمزيل مع أقرن كمزيل تجبت كمزيل بقى أسئلة عند جرين جرات تقول أنا برسبيت ريحما كمزيل بقى مع أقرن كمزيل أبى أرجعت نستزي وليدا زودع مرقا زودع سدتني أنا ويانا تقتل الله أنت حفر أنت زي تحفره أنت من حفره أنا ويا خيدو إيدي بلا أنا كنا ويا خيدو إيدي بلا أنا ويا خيدنا أنا أنت إيش قبرنا أنا إرتراوي تيم بالكم بحفرتكم أنا كسائق أخ مودري إرتراخ أطو أي نفق دلاني ناويك إرتراخ أطو منافق إذا لا اسخا
من يخسخها وين من يخنسخي كتفقدن كيتفقدن سمن يخم نسخم جنجبل من يخاطبوا القاس من الديت من يخم نسخاتكم مجمري انا حتى لنسي قصكم ما يرئ قصكن ولا در قاز بالكن شو عاد عليتكن حزن وصقن ارغوتي قال غزا خفيتكن قال مالت تصرفات وعلاسي انا حزنني وصالني لندقن اسخاتكم سي نمن يخم تفقدون زي تفقدون مجمري درجه انتي دبحال ابز التيك توك حجه انا اتخلو زي تعشم قبري لنا فيريفاي قبري تيك توك ناتكم خانسي ارئينا يلومني بناتي كود اتينا ابز التيك توك مالتي اب عد ورقه يبلكا ابز ورقه يبلكا ورقتك تمنتيكا نبعلك فيريفاي زي تجبركا اب هوات كم نفاس اب هوات خيد دلخا مدرفا راسي نادو بزاتوت بزوصت كتبلسي قرب هذا لو بفلاي سيلنقنا فارا وعي فاراي عزز مصقو ميكروفون كتطريد مصقم سبات لهم فلوي زخونه وعي زخونه فارنت وعي زخونه ناي زربا ولف زقعكم سبات I understand you guys منالبات ناشتو كلكم منالبات هيتسمعكم ممكن تكون تخلوا منالبات attention يرقبكم ممكن تكون تخلوا ويك ازغون تراما خلوكم خليو سلازي كتسمعوا تسعروا ነገር ግን ይገርመኒ make it in the right way I'm continue right way نحرجيركم مخلاتنا نسمعكم نجمرينا انت زي لغن አይትትኮም በጣም ዝገርም ይውሉሙን አይ ሐረጋን ዘሎ ማለት እዩ በመቆጣል ድማ ናይ ማዕበል ምስልታ እስከ ተኸታቲና ንመረስ ወደ ሃቦይ ዝር ዘሎ ዓወልዩ ዝሃኽሮ ዘሎ ማለት እዩ እስከ ታምስ ተኸታቲና ንመረስ ዝኹሙን ዘለኩም ሪታ ቦታኩም መጻፍኩም አይትረሱ ሃዋተይ ጽምዶ ወደ አፎርቂ ደብዳቤ በጽሕዎ አሜሪካ አባል ጽምዶ ኮይናላ ወደ ሐውቦ ታጋይ ካሐሻ ደብዳቤና አወይን ሐውስ መጽሕሎ አባል ጽምዶ ኮይናላ አሜሪካ ወደ ሐውቦ What about this? Malay. Imagine أبزع بوتاناي ود بشاشة ود أفوركي تزخون زوم تتأمتي كم زين عوت مصرح مسلكم زين عوت ها أنبسا نقفة زين عوت كان دايما تسرح نزيئة أنا أريديا تمالي أنا أريديا أعوذ الله أويات أعوذ الله حسرت أعوذ الله دبدابة دخونكم يكون تشحفوا يدنو حسر يتبلو ماشي يحسنوا من بعد سبوي أبزيا ودا أفورك أبزا ودا بشاشة زلو ودا أفورك تزهلو انتهي لكم زي بروباغندا منزحكم عالمي الفلطو guess what روسيا كو أمريكا كو يلان روسيا حجيت قطواني عالم تقوات أورولا زبز نبر ودا أفوركي روسيا تشاينا إثيوبيا نتعدا كانسل كم تقبر الله تدالو خمزلا وين ريني أنيرنا نقلناكم نيرنا ኢትዮጵያን አምን ናሃና ወከልቲ መንግስቲ ምስ ሓደ ናይ ቀና አፍሪቃ ተራኺቦም ኢልኩም ዜና ክሰርሑ ከለኩም the same time ወዲ ብሻሻ ምስ ሩስያ ምስ ቻይናን ምስተን ኣለዋ ዝበሃላ ሱፐር ፓወር ዝኾና ዓድታት ማሲ ብዛዕባ ኒኩለር ብዛዕባ ገደመለ ክፈራረሙ ይደሉ ተፈራሪሚ ርክብ ገይሩ ይኮነ ተፈራሪሚ ኣብዘ ኣብለኩም ኣለኹ ود أفوركي أبي أتزخون أبيت سومن مرو إلين مركو زين عوت مركو حجي كم ذا بفرا نفسهم بودكم أسكت عني كبار حجي ركب غير يكون أنت فراريمي
ዝገርም ነገር እዩ ዝዛረብ ዘሎ እስከ ዘለኩም ሪቶ እንድህርዳ ሃልዩ ኣቦታኹምን መጽሓፍኩም ኣይትረሱ ኣህዋተይ ዘለኩም ሪቶ ሃሳብ ኣቦታኹምን መጽሓፍ ትኽእሉ ኢኹም ስለዚ መጽሓፍኩም ኣይትረሱ እንዳበልኩም ላይክ ሼር ሰብስክራይብ ምግባርኩም ከምኡ ኣይትረሱ እንዳበልኩም ብምቕጻል ድማ ሓንቲ ሃፍትና ሎሚ ዘሎ ኣብ ኣስመራ ዝናይ መስቀል በዓል ከመይ ይኽበርሎ እስከ ንሱ ተኸታቲና ንመልስ ኣብ ዓዲ ውሽጥን ኣብ ወፃእን ትነብሩ ኣህዋተይ ድማ ናይ ክርስትና እምነት ተኸተልቲ ዝኾንኩም ድማ እንኳ ኣብፀህኩም እውን ክብለኩም ይደሊ እስከ ታምስ ተኸታቲና ንመልስ ኣህዋተይ مولد النبي نيرو طبق نيرو حجة على مسقل أو رامس قدس يوحنس ما شاء الله طبق الله كم يختب عليه ما شاء الله كريستيان محازس كنت قادر يخيب هو يخيد يقول محازتك إنساني وعليه قال ما لك من كريستنا وعليه ترحسوا على كل ميدالي نسرح يقع نخلى مساي سرحة رحسوا عنه رحسوا عنه لكن حيقع እስከ መቕጻል ድማ ኣህዋተይ ብዛዕባ ናይ ጉዳይ ዶብ ብጣዕሚ ዝገርም ሓበሬታ እዩ ዝነግረና ዘሎ ቅድሚ ሕጂ ሰሚዕናዮ ዘይንፈልጥ ሓበሬታ እዩ ዘብፅሐና ዘሎ ናይ ሴም ሃውና ማለት እዩ እስከ ታምስ ተኸታቲና ንመለስ እዚ ኣብዚ ትዕዘብዎ ዘለኹም ሰብ ናይ ቀደም ፕራይም ሚኒስተር ናይ ኢትዮጵያ ዝነበረ ሰብ እዩ ምናልባት ብዙሓት ሰባት ዘይትፈልጥዎ እንድሕር ኣለኹም ኮይንኩም ተኣምራት ላይነ ተባሂሉ ይፅዋዕ ኣብቲ ቀደም ግዜ ኣብ 1991 ክሳብ 1995 ኣብ ምስግጋር ናይ መንግስቲ ድሕሪ ምውዳቕ ናይ ደርጊ መሰጋገሪ መንግስቲ ተባሂሉ ን45 ዓመት ዝኸውን ፕራይም ሚኒስተር ናይ ኢትዮጵያ ኮይኑ ዝነበረ ሰብ እዩ ኣብ ዝሓለፈ ሰሙን ተኣምራት ላይነ ሓደ ዘረባ ተዛሪቡ ነይሩ ንሱ ድማ እንታይ ዝብል ኤርትራ ካብ ኢትዮጵያ ኣብ ትግንጸለሉ ነበረት ግዜ ወይ ናጽነት ኣብ ትውጀሉ ነበረት ግዜ ምስ ኣሜሪካ ተሰማሚዑ መንግስቲ ናይ ኢትዮጵያ ማለት በዓል መለስ ዜናዊ ዝርከብዎም ከምኡ ድማ ስዩም መስፍን ካልኦትን ዝርከብዎም ሰባት ካብ ሰለስቲ ባሕር ናይ ኤርትራ ሲ ሓደ ሒዛን ክትወፅእ ክእል ነይራ እንተኾነ ግን በዓል ኣቶ መለስ ዜናዊ ነዚ ነገር ዝፈሪሞሞ ኣይንደሊና ኢሉ ኣብ ሓደ ቃለ መሕተት ተዛሪቡ ነይሩ ማለት እዩ እዚ ድማ ድሕሪ ናይ ግዕዝ ሜድያ ዝበሃሉ ሓደ ቻነል ድማ ኣብ ፌስቡክ ምዘርግሕዎ እንተኾነ ግን ብዙሓት ወሃብቲ ርእቶ ኣብ ቦታ ኮመንት ማለት እዩ ነዚ ነገር እዚ ምስ ረኣዩ ኩሉ መለስ ዝገበሮ ነገር ምዃኑ ብዛዕባ ናይ መለስ ዝዛረቡ ኣዝዮም ብዙሓት ዝኾኑ ወሃብቲ ርእቶ ነይሮም ካብዚ ኩሉ ፅሑፋት ግን ውሑዳት እውን እንተኾነ ብዛዕባ ኤርትራ ሲ ሰለስተ ባሕሪ ደለዋ ኢሉ ዝጠቆሰ ነገር ሰለስተ ባሕሪ ካበይ ከም ዝመፀ ዝዛረብ ሰብ ኣይተራእየን ማለት መልክዕ ወደባት እንተደኣ ኮይኑ ኤርትራ ክልተ ወደባት ይደለዋ ባፅዕን ዓሰብን ማለት እዩ እንተደኣ መልክዕ ደሴታት እንተደኣ ኮይኑ እውን ከባቢ 365 ዝበፅሕ ደሴታት ይደለዋ እዚ ሲ ብዙሕ ሰብ ካሓተሉ ኣይረኣኹን ማለት እዩ እንታይ እዩ ሰለስተ ባሕሪ ተባሂሉ ዝፅዋዕ ወይ ሰለስተ ባሕሪ ኣለዋ ዲ ኤርትራ ብዘይካ ክልተ ወደባትን እዚ ተጠቂሱ ዝፀንሐ ደሴታትን ካልእ ሰለስተ ባሕሪ ዝበሃል ነገር እንታይ እዩ እስከ መቕጻል ድማ ኣህዋተይ ናይ ታደሰ ወረደ ናይ መስቀል ዝገበሮ ብጣዕሚ ዝገርም ዘረባ ንሱ ተኸታቲና ንመለስ እስኹም እውን ኩልኹም ኮሜንት ምግባርኩም ላይክ ሼር ሰብስክራይብ ምግባርኩም እውን ኣይትረስኡ ኣብ ናይ ሴም እውን ሃውና ብጣዕሚ ዝገርም ሓበሬታ እዩ ሂብና ኣብኡ እውን ዘለኩም ሪቶ ኣብ ቦታኹም ምፅሓፍኩም ኣይትረስኡ እስከ ናይ ወዲ ወረደ ምስሊ ተኸታቲና ንመለስ ናይ ኢኮኖሚ ምንቅስቓስ ዘሕትውል ናይ ውልቀ ክፍሊ ኢኮኖሚ ናይ ውልቀ ክፍሊ ኢኮኖሚ እውን በቲ ኩናት ግዳይ ኮይኑ ክሻዕ ሕዚ ነብሲ ክዘርእ ድጋፍ ከም ዘይተገበረሉ ጋዲ እዩ እዚ ኮይኑ ዘሎ ናይ ሰላም ዕድል ሕዚ እውን እንዳሃለወ ከም ዘየለ ጌርና ክንወስድ ስለ ዘይግባእ ናይ ሰላማውን ፖለቲካውን መፍትሒ መገዲ መሊኡ ዝተዓፀወ ስለ ዘይኮነ ሕዚ እውን እዚ ሰላማውን ፖለቲካውን ኣማራፂ ብናይ በዓልና መገዲ ኣብ ኢድና ከይመውት ብዕቱ ክንሰርሕ ኣለና እዚ ኣማራፂ እዚ ብባዕላዊ ስምዒትን ድሌትን ዝዕፆ ዝኽፈትን ጌርካ ዝረኣየል ዝውሰን እንተይኮነስ ንመላእ ሕብረተሰብ ዘገድስ ስለ ዝኾነ ዝመኽረሉን ሰላማዊ መገዲ ብዝለዓለ ተደላይ ውፅኢት ከምፅእ ዘይተኣደነ ፃዕሪ ክገብረሉን እዩ ዝኸውን በዚ መሰረት ብባዕልና ዘሊልና ንጅምሮን እናኣቶን ኩናት ከም ዘይህሉ ኣብ ግምት ኣትዩ ሕብረተሰብና ተረጋጊዩ ዕለታዊ ተግባራቱ ከስጥን ብወገን መንግስት ፌደራል እውን ናብ ትግራይ ዳግም ንምውፋርን ኩናት ንምውላዕን ምክንያት ዝኸውን ነገር ከም ዘየለን
بتجري زجمرون كم زلنا وقمة مئتاو እቶም ኣብ ጠረጴዛ ዘለዉ ሕቶታት ትግራይ በሰላማውን ፖለቲካውን መገዲ ሕገ መንግስቲ ሃገር መሰረት ገይሩ ክፈትሕ ይግባእ። ኣብ ኢድ ዘሎ ሰላም ከም ወርቃዊ ዕድል ተራእዩ ከይባኽን ምግባር ብዝረብሕን ዘይረብሕን ምኽንያት ወይ ብስንፍና ወይ ብሸለልትነት ወይ ብጌጋ ስልዒት ዝዕድል ባኺኑ ናብ ካሊእ ጎነፅን ካልእ ድርድርን ዳግም ከይእቶት ታሪኻውን ህዝባውን ሓላፍነት ዘለዎ ናይ ኣመራርሓ ትውልዲ ምዃኑ ኣብ ግምት ክኣቱ ይግባእ። እስከ መወፀል ድማ ዋተይ ብጣዕሚ ሎሚ ዝህጉስ ሃበሬታ እዩ በፂና ማለት እዩ። ከምታ ፈልማ ዝገለጽኩ ጽምዶ ብጣዕሚ ተጠናኺሩ እዩ ቀፂሉ ዘሎ ሎሚ ኣብ መበል 17 ጽምዶ እውን በፂና ኣለና ማለት እዩ። ንሱ ታይ መስል ነይሩ ዝብል እስከ ታ ምስሊ ተኸታቲና እንመለስ። ኩልኩም እውን ኮንግራ ወይም ድማ እንኳ ደስ በለኩም እንዳበልኩም ኣብ ቦታኩም መጻፍኩም ኣይትረስኡ። بأنصار زنريو زلنا تسفان وصيتن صمدو نتخلق قصنا سانتيم رأيونا قداسيو حزبي لصمدو تقبيلي عسلون سرحلون كوانتلو زطراطورو زشاغلو ويدما أنصار صمدو زعاطو يسانون سلامنتايكم خوينوم مفلات كا قداسيو جلسبات صمدو يسرحن يزبلو لمخنيات بزحلفو سلامكم صيوم استباهلو زي تتكبر ممصعات تسفا سلازقورو صيوم صمدون حزبتات ناب حدا زمت مسرح مخانون كاب تحتنا بلعلنا بسلام زدرخ عقم خمز خونن مسترائي بزح سب دقيفون ايدو حوي سلونالو صمدو ابز بتصح كبتصح كله زكالو قبر مخانو زحبرن بقبر استساتفن ما عليا يبلون جنا كم كله نجر نتصبقون زكاو ما يتسعنن صمدو صبقيو جنا النابلو بقرهنام بتون كل النتقعز خو قناد بوز فتنو نيرومي قال يوم دما بحفاش زركب سلام يلن سلازم مهورات بوليتيكياتات سبح جن مونغونياتاتن نصمدو كعدقو ولوهم زبلو نيروم اتقندعات كورونا يصمدو جن نتصوري اتبقدامنت كجبر زلون ابز اوان زبچبوت كجبر زكالن متغبار زبل متكل يزلو مسرت مسرحخا معاطون مساخوتن كتغط ماي كالني ابزيخا غداي صمدو حزبታት ስመጽ ጽምዶ እትናይ መወዳእታ ህንጻ ይኮነን ጽምዶ መሰረት ናይቲ ህንጻይ ጽምዶ ነትስና አምራውን ስምዒታውን ቃንዛታት በመህዳ ሓድሽ መሰረት ምትእምማን ካህንጽ ይዝጽር በዘይ ዝጽኑዕ መሰረት ዝዝካየድ ዝኾነ ይኹን ምጽብጻብን መንጎኝነትን ድማ ተነቃፈን በቀሊሉ ክፈርስ ዝኽእልኒ بزينا حزبታት مسرت زغبر مفرم بزطقمن زيطقمن حرغوص غوص ناي بوليتيكا اب حدا دقيق تقديدو خدر بزخل ورقتي زخون اتقنع مقدي بزي صغطن هصوص اجندان حزبታት نخزراربون نخدماموصون ادل مهابومي حزبታት نتبز حلف خنتات تفطر مفنچال كمن دغنا نخانصو مغدافوم يزدل السبعة وركبي اتي زيتكا قداماي سغمتي ጉዳይ بحق متصبصابن مكححسن غزي زوسدن اقداسني اب غزيو دما يتغبر ازغن بدرجه حزبታት بزغبر صمدون تزيتدغيفو اب زمصح بصح يكلن سلازا تكورونا اب تبقدامنت كتغبر زلو يخون زلو نسوغا حويت حزبታት ريلاكسيشن اوف تنشن صمدو خايو اتي نبار سلام كمتصخل مسرتاو مقدي انا زغر من خلق نتبونالو صمدو بمونغونينت كالوت حيلتات وحسنت كوهابون كمئزننالو زسمع مدرتات مسمعي ابزغ نفلطو دلنا زخونه يخونا وحسي ناتو اجندا حيزو وي بخالوت تلايخو يزمت كسمامع زي كونه درونت وسين وزمت كتكبر يزعر بزعمازي نركال كي كدنا ناتاتنا تمكروم رأيت رايا خالي أمونغ إرتران إثيوبيا ناب كل تشح عمة مرز تفرمه وعل الجرسقوا كمود بحبرات هاجرات أوروبا وحبرات حبرات منقستات أمريكان زعم السلو عبيت عالم نازب بحالو أكلات أو حست غينهم زفرموا لي انت هنا اتسمع زاقي تايتو احسن ناي عسران كلتن وعل بريتوريا كو يحسوا زفرموا بعل اوباسانجو حجابه يالو
نتقرايك كم سم يذكروا دو يخونوا ازون كالا ارستي اشحن شعت ميتن تسعنا 4 نابرواندا زقاط مهلكيت بانصارت بسمم عروشا استبهلنا سلام سمع استفصمي سمم عروشا اشحن شعت ميتن تسعن سلستن تفرمو خينو نزناي سلام سمم نموحاس عقاب سلام ودب حبرات هاجرات هبتا هاجراتي نيري اتهلكيت متجمره كن عقاب سلام استبهل حيلي ايكونن دو كبلو بانصارو ودب حبرات هاجرات قطرنايتهم عقب سلام يلنا بتا هاجر زاتهم ابالاتيو كغدل ترايو أمريكا كم كان دا الزات هايتنا وحسيتن تساتفتلو أمونغو إسرائيل فلسطين تختمه سمم أوسلو ناشحن شعت ميتن تسعن سلستن كساب ليت لومي سلام كم تساعي كألن تراي زي كونه أفلسطين إذن ريو زلنا زيت نجر زبهال كونتاتي فتيرو በጣም ዝገርም ሐሳብዩ አሌሉ ዘሎ አወል ሲድ ማለት እዩ እስከ ዘለኩም ሐሳቡን ስኹሙን አብቶመንት እንዳገለስኩም በመቀጠል ድማ ውፍ ኢሎሚ ዝተዛረባ በጣም ትገርም ዘረባ እንያ ማለት እዩ አብ እዋናዊ ኩነታት ዝሃቡ እዩ ማለት እዩ አብ ላይቭ ዝኖሩ ጻንሂት እሳ ተኸታቲና ንመለስ ካወጥ በየን አብዛናይ ባህሪ ክምለስ ናይ ኢትዮጵያ መረዳእታ ያትሕቶ ነራ ግን ግንባር እንታዩ መርገጺ እዩ ንዝብል ሐሳብ ማለት ሩድይት ነገር ግን እንታይቲ ናይ ግንባር መርገጺ ያዝ ናይ ዓሰብ ናይ ባህሪ ዝምልከት ነገር ኢሎም ተሓሓጅቶም ሲን እንታይ ኻት መልሰሎ አይኖ አብና ቢቢሲ ዝገበርኩም ቆን ሕጅ መልስ ነይሩ እንዲዩ ወል ንሕና ተደጋጋሚ መልስና እንዲና ቴዲ ጸገም ይብሉን ግን ሕተት ስጋብ ዘሃለና ችግር ይብሉን ንሕና ኣብዚ ጉዳይ እዚ ኣብ መንጎ ኢትዮጵያ ኮሙን ሻዕብያ ዘላዕሎ ብጽምዶ በገለ ተራእዩ ናይ ክልተ አካላት ንናቶም ዛዕባ ንናቶም ኢንተረስት ንናቶም ናይ ሰርቫይቫል ዲዩ ናይ ቀጻልነት ዲዩ ናይ ሴኩሪቲ ዲዩ ናይ ፕሮፓጋንዳ ፖሊሲ ክህልዎም ክእል ንሕና ብእትወት ኣይኮንና ናትና ፖሊሲ ኣለና ንሕና ረጅም ቼንጅ ዝበሃል ስለዚ ኣብ ኢትዮጵያ ኸይድና ናይ ርሑቕን ናይ ቀረባን ናይ ረጅም ቼንጅ ዕላማታት ኢና ቆሪብና ስለዚ እዚ እውን ብተዛማዲ ምስቲ ብኤርትራ ክመፅእ ዝኽእል ስጋት ንኢትዮጵያ ጥራሕ ዘይኮነስ ዋላ ንሱዳን ዋላ ንትግራይ ንዓለም እውን ሓፈሽኡ ዝመፅእ ሽግራት ክንፈትሖ ንኽእል ኢና ክነመሓድሮ ንኽእል ኢና ንሕና ኢልና ቅርብ ኢልና ኢና ንዛረብ ዘለና እዚ ቅርብ ኢልና ንዛረብ ኣለና ማለት ንኩሉ ክንሸይጥ ክንልውጥ ማንዴት ኣለና ማለት ኣይኮነን ንናትና ሕብሪ ኣለና ኣብ ዓለም ነቕርቦ ኩሉ እጂ ከም ዝበሎ ኣብ ኒውዮርክ ኣለዉ እቲ ብርሃነ ገብሪ ወዲ ካልኦት እቲ ናይ ዓሰብ ከቕርቡ ይኽእሉ እዮም ንሕና እንታይ ኢና ንገብር ዘለና ስለካ ተይዲ እቲ ዘቕረብናይ ፕሮፖዛል ንጹር እዩ ንዓና ብዛዕባ ዓሰብ እውን ዝሓተተና ሰብ የለን መንግስቲ ኢትዮጵያ ይኹን ካልኦት ይኹኑ ብዛዕባ ዓሰብ ዝሓተቱና ሰብ የለን ይፈልጡ እዮም ካባና ከም ማንዴትናትና ከም ዘይኮነ ኣብ ኢድና ከም ዘየለ ምሳና እውን ኣይጀመርዎን ኣብ ጅዳ ኣብ ዱባይ ምሳና ኣይጀመርዎን ናይ ዓሰብ ጉዳይ ምስ ኢሳያስ እዮም ጀሚሮም እንታይ ነይሩ እቲ ፕሮሚስ እንታይ ነይሩ እቲ ውዕል ንፈልጦ ነገር የብልና ድሓን ይግበረልና ጽባሕ ንጎታይ ከም ዝጸንሕ ማለት ግን ሕጂ ንሕና እንታይ ኢና ኢልና ዘለና ንኤርትራ ኢና ንቃለሰና ኤርትራ ድማ እታ ብውዕላት መግዛእቲ ዝተኸለለት ወይ ዝተኸተየት ኤርትራ ማለት ምስ ህዝባ ምስ ሃገራ ሕጂ እዚ ምናልባት ስጋት ክህሉ ይኽእል እዩ ናይ ገሊኦም ቁንዓት ሰባት ነቲ ናይ ቁንዓት ሰባት ዝምዝምዝዎ ከዓ ዘይቁንዓት ሰባት ኣለዉ ምክንያቱ ሕጂ እንታይ ዝመፅእ ዘሎ መስለካ ኩሉ ግዜ ምስ ተበገስካ ዝመፅእ ፕሮፓጋንዳ ኣሎ ዓሰብ ዝብል ንኣብነት ዓሰብ እኮ ሃይለ ሳሙኤልን ሳልሕ ዑስማንን እምበር ኢሳያስ ክሃብዎም ኢሉ ነይሩ ንመን መሓተትናይ ማለት እዩ ፅባሕ ንመን ኢና ክንሓቶ ነርና ውፁ ኣብኡ መፂና ስጉም ትኸ ወሰድናልኩም ውፁ ኢልዎም ቻይናን ሳልሕ ዑስማን እንታይ ማለት ቀትሎም ማለት ድዩ ሕጂ ንሕና ኣብ ሃገርና ኣብ ዓድና ኣብ ህዝብና ንግደስ ኢና ነቲ ናይ ዓሰብ ይኹን ናይ ኩሉ ከዓኒ ናትና ንግበሮ ናትና ኣሎ ድዩ ምሳና ናትና ንግበሮ እሞ ድሕሪ ሽዑ ኢትዮጵያ ትደልዮ ሕቶ ክንምልስ ንኽእል ካልኦት ዝደልይዎ ሕቶ እውን ክንምልስ ንኽእል ኢና ምክንያቱ ድሕሪ 1945 ዓለም ብውዕላት ብኪዳን እያ ትነብር ዘላ እስከ ምቕፀል ድማ ዋተይ ሎሚ ብዛዕባ ጽምዶን ናይ ወዲ በሻሻን ሓሲቦ ዘሎ ናይ ወደብ ወይም ድማ ኩሉሻ ክብል ይስማዕ ኣሎ ሎሚ ቐነ ቀይሕ ባህሪ ክብል ይስማዕ ኣሎ ማለት እዩ ወዲ በሻሻ ብዛዕባኡ ልፍዓተይ ሎሚ መልሲ ሂቡ ኣሎ ማለት እዩ ብዛዕባኡ ዓቕሚ የብሉን ኣብዪ ኣሕመድ እዩ ክብል ተዛሪቡ እውን ዘሎ እስከ እታ ምስሊ ተኸታቲልና ንመለስ ዋተይ ኣብዪ ኣሕመድ ንዓሰብ ክወርድ ኢሉ ሓንቲ መዓልቲ ሓሲቡ እውን ይፈልጥ ሓደ ናይ ምግባር ተኽእሎ የብሉን ካልኣይ ዲፕሎማስያዊ ከይድታት እውን ኣይፈቐደሉን ዓለም ለኻዊ ከይድታት ውግዘት ከምፀሉ እዩ ሳልሳይ ብወሳናይ መልክዑ ኣብ ኩናት ትግራይን ኢትዮጵያን ፖለቲካል ኢኮኖሚው ከሲሩ እዩ ኩናት ከዓ ብዘሰክፍ ኩነታት ኢኮኖሚ ዝበልዕ ስለዚ በየናይ ኢኮኖሚ እዩ ኣብዪ ኣሕመድ ንኤርትራ ክወግእ ይትረፍ ንኤርትራ ስንፋኑ ክስዕረ ይኽእልን ይብለካ ኣለኹ ስለዚ
ናይ ሚድያ ጋጋታ ናይ ትርኢታት ገለ ምናምናት ኣለዉ ኣመረቕኩ ግዛዕ ኣበልኩ ጀነራልነት ማዕረግ ሃውኩ ገለ ልብሉ ድራማታት ኣለዉ እዮም ኣብ ባይታ ግን ሰራዊት ኣብይ ኣሕመድ ወይ ከዓ ሰራዊት ብልፅግና ኦሮሞ ንዓሰብ ናይ ምውራር ዓቕሚ የብሉ ተገይሩ ከዓ ይቕርሰም እዩ ኣይኽእልን ኣብ ዝተወሰነ ሰሙናት ቤተ መንግስቱ ክምንጠል እዩ ከምኣ ተገይሩ ኣብ ዝተወሰነ ሰሙናት ሓንቲ ዓረር ላብ ኤርትራ ተተኪሱ ሓንቲ ስዳሮ ላብ መሬት ኤርትራ ተኣትዩ ኣብ ውሽጢ ሰሙናት ምናልባት እውን ኣብ ውሽጢ 2 ወርሒ 4 ኪሎ ቤተ መንግስቲ ክምንጠል እዩ ስለዚ ናይ ምግባር ዓቕሚ የብሉ ኣይገብራ እዩ ከምኡ ዝኸውን እንታይ ማረጋገጽ ኣሎ ዘሎ እዚ ንሪኦ ዘለና ናይ ኣብይ ኣሕመድ ናይ ምውጋእ ዓቕሚ ኢኮኖሚኡ ሞራሉ ዲፕሎማሲኡ እዚኣቶም ብምልኦም ተደማሚሮም እሱ እዮም ዘርእኻ ድሮን ገዛእኹ ግዛዕ ገዛእኹ ዝብል ዘሎ ኣብ ሰራዊቱ እምነት ስለ ዘይብሉ ኣብ ቴክኖሎጂ እዩ ዝተኣማምን ዘሎ ካብኡ ድማ ናይ ኤርትራ ሰራዊት ናይ ምግባር ዓቕሙ ምስ ናይ ኢትዮጵያ ሰራዊት ናይ ምግባር ዓቕሚ ይፈላለዩ ልምታት የለና ሰሜን ሸዋ ክንበፅሕ ከለና ሰራዊት ኣብይ ኣሕመድ ላኣና ኣይዓገተና ስለዚ እዚኦም ኩሎም ደሚርካ ዘይኸውን ነገር እዩ ጽቡቕ መንግስቲ ኢትዮጵያ ንህወሓት ስግደፍ ፋኖን ኦላን ባንዳታት ተላኣኽቲ ናይ ግብፅን ሱዳንን እዮም ስለዚ ፈለማ ኣብዚ እዚኦም ኣብ ምጥፋእ ክንረባረብ ኣለና ምባሉ እንታይ የመላኽት ፃዕረ ሞት እዩ ሓደ ባንዳነት ኣብይ ኣሕመድ ባዕዱ ብኣንደበቱ ናይ ሻዕብያ ተላኣኺ ነይረ ናይ ግብፂ ተላኣኺ ነይረ ኢሉ ተዛሪቡ እዩ ስለዚ ልባንዳነትስ ካብ ኣብይ ኣሕመድ ልላዕሊ ዝቐርብ የለን ብሄራዊ ረብሓ ዘሸይጥ እናመሓለ እናጣሓለ ወላሂ ወላሂ እናበለ ኣብዛ ዓዲ እዚኣ ብመዳይ ቁጠባ ብመዳይ ዲፕሎማሲ ብመዳይ ፖለቲካ እምርታ ዘምፁ ጂጋንት ፖለቲሽያንስ ኣሳስኔት ብምግባር ላዕለዎት ወታደራዊ ኣዘዝቲ ኢታማጆር ሹማት ብምቕታል ብምቕንፃል ዝፍለጥ ኣብይ ኣሕመድ እዩ እዚ ናይ ባንዳነት ስራሕ እዩ ናይ ኢትዮጵያ ኩሉ መደባ ዓቕምታት ምሕንሻሽ ሓላፍነት ብዝጎደሉ ኣገባብ ሃፍቲ ምብኻን ል27 ዓመት ሙሉእ ብፅቡቕ ስነ ምግባር ብስርዓት ዝተሃነፀ ሰራዊት ናብ ታራ ሽፍትነት ብዕልግና ቀታላይነት ገበነኛነት ምቅያር ናይ 27 ዓመት ፖለቲካል ኢኮኖሚ ናይ ኢትዮጵያ ብኩናት ምሕንሻሽ እዚኣቶም ብምልኦም ናምታይ ምርኣያ ናይ ባንዳነት ምርኣያ እዩ ህዝቢ ትግራይ ምስ ባንዳነት ታሪካዊ ምትእሳር የብሉ ምስ ሃገር ምህናፅ ምስ ጅግንነት ተጋሩ ኣብ ኢትዮጵያ ላብ መሪሕነት መፁ ከለዉ ኢትዮጵያ ትኽበረሉ ትፍርሐሉ ኩነታት ኣብ ምፍጣር እዩ ዝፍለጥ ህዝቢ ትግራይ ማለት እዩ ኣይኮነ እንዶ ኢትዮጵያስ ምብራቕ ኣፍሪካ ናይ ኣፍሪካ ሃገራት እውን ሰላመን ዝሕለ ዝተሓለወ እውን ደቂ ትግራይ ብፖለቲካን ብወታደራውን ብዲፕሎማሲን መሪሕነት ኣብ ዝለዓለ ብርኪ ክህልው ከለዉ እዩ ብመዳይ ጥዕና እውን ከይተረፈ ማለት እዩ ስለዚ ኣብይ ኣሕመድ ዝዛረቦ ዘሎ እቲ ናይ ባዕሉ ስርዓት ዘንፀባርቕ እዩና ከምኡ ክዛረብ ግድን እዩ ሶ ህዝቢ ትግራይ ናይ ባንዳነት ታሪክ የብሉን ተተዛሪቡ እውን ዝገርም ስለ ዘይኮነ ምንም ክበሃል ኣይኽእልን ግን ህዝቢ ይዕዘብሎ እዩ ብመዓልቱ ማለት እዩ መን እዩ ባንዳ መን እዩ ዘይባንዳስ ይረአዩ ኣብ ፓርላማ ከይተረፈ የኤርትራ ህዝብና መንግስት የኤርትራ ሰራዊት ባይኖር ኖሮ ምን ይውጠን ነበር ዝበለ ስርዓት ብልፅግና ኦሮሞ እዩ ንሕና ይኮናን ከምኡ ኢልና ንሶማልያ ፀዊዕና ንኢትዮጵያውያን ዘጨፍጨፍና ንኤርትራ ፀዊዕና ንኢትዮጵያውያን ዘጨፍጨፍና ንዩናይትድ አረብ ኤምሬት ናይ እስራኤል ናይ ኢራን ቴክኖሎጂታት ዓዲግና ንገዛእ ዜጋታትና ዘጨፍጨፍና ንሕና ተጋሩ ኣብ ዝለዓለ ናይ ፖለቲካን ናይ ወታደራውን መሪሕነት ዝሃለና ኣይኮነን ብልፅግና ኦሮሞ ኣብ ዝመርሕ ዓዲ እዩ ተፈፂሙ ስለዚ መን እዩ ባንዳ መን እዩ ዘይባንዳስ ይትረፍ ንኢትዮጵያስ ንዓለም ግልፂ እዩ ሶ ይበተኹ ዘረባ ዝተዛረበ እዩ ብጣዕሚ ዝገርም እዩ ልፍዓተይ ሎሚ ብጣዕሚ ትርር ዝበለ መልሲ እዩ ሂቡ ዘሎ ማለት እዩ ብሃፈሻ ናይ ኦሮሚያ ፖለቲካ እውን እዩ ተንኪፉ ዘሎ ማለት እዩ ኣብ ዘለኩም ርኢቶ እውን ኣብ ቦታኹም ምፅሓፍኩም ኣይትረሱ እንዳበልኩም ብንሎማን ዝነበረና መደብ ድማ ከምቲ ዝተኸታተልኩሞ ዝመስል ነይሩ ከምዚኦም ዝኣመሰሉ መደባት ናባኹም መዓልታዊ ክነብል ምእንታን ሰብስክራይብ ዘይገበርኩም ሰባት ሰብስክራይብ ብምግባር ቤተሰብ ምዃንኩም ኣይትረሱ እንዳበልኩም ብካልኦት መደባት ድማ ምሳይ እስካብ ራኸብ ብዘለኹሞ ሰላም ራዋን ትኾኑለይ ካብ ልቢ እንዳተመነኹ ሰላም ኩኑለይ